سلام سلام ሕጂ ድማ ናይ ንባብ ልምምድ ክንገብር ኢና ልምምድ ንባብ ንፉዕ ተምሃራይ ብርሃኔ ጠባየኛን መስተውዓልን ንፉዕን ተምሃራይ እዩ ሕጂ ሻሙናይ ክፍሊ እዩ ዘሎ አቡኡን አዲኡን ብልቢ ዘኽብር ስነ ስርዓተኛ ውሉድ እዩ አብ ምህሮ ማአዲ ፍልጠትን ዘለዎ አረአያ ከዓ ፍልይ ዝበለ እዩ ጽቡቕ ናይ ምንባብ ልምዲ ዘለዎ ሞዴል ናይ አሕዋቱ እዩ ብርሃኔ ነዝመስል ካብ ኩሎም ዓይነታት ምህሮ ስነ ፍልጠት ወይ ድማ ሳይንስ ከጽንዕ ይፈቱ መብዛሕትኡ ጊዜኡ ኣብ ምንባብ እዩ ዘሕልፎ ብርሃኔ ብደቂ ቤት ምህርቱን ብመምሃራኑን ኣዝዩ ተፈታዊ እዩ ኣብ ርእሲ መንፈዓቱ ድማ ቅኑዕን ንጹህን ሓቀኛን ለባምን በዓል ሕልናን እዩ ሰብ የኸብር እዩ በዚ ምኽንያት እዩ ድማ ሰብ ብጣዕሚ ዝፈትዎ ሰብ ብጠባይካ እዩ ዝፈትወካን ዘኽብረካን ብርሃኔ ናይ ብሓቂ ሓላፍነታዊ ሰብ እዩ ወለዱ ኣብ ልዕሊኡ ዘለዎም ተስፋ ብጣዕሚ በሪኽ እዩ በዚ ብሩኽ ውላዶም ኣዝዮም ሕቡናት እያቶም ዓወት ብሃንደበት ወይ ብዕድል ኣይመጽእን እዩ ጻዕርን ሓቦን መስዋዕትን ይሓትት እዩ ኣብ መወዳእታ ጻዕራም ሰብ ጥራሕ እዩ ዝዕወት ከም ብርሃኔ እጂ ደጊመ ከምብበልኩሜ ካብታ ዝነበረት ቅልጥፍ ኢለ ከምበባ ክፍትኔ ንስኻትኩም ድማ ኣናብባ ክትምሃሩ ንፉዓት ብርሃኔ ጠባየኛን መስተውዓልን ንፉዕን ተምሃራይ እዩ ሕጂ ሻሙናይ ክፍሊ እዩ ዘሎ አቡኡን አዲኡን ብልቢ ዘኽብር ስነ ስርዓተኛ ውሉድ እዩ ኣብ ምህሮን ማአዲ ፍልጠትን ዘለዎ አረአያ ከዓ ፍልይ ዝበለ እዩ ጽቡቕ ናይ ምንባብ ልምዲ ዘለዎ ሞዴል ናይ አሕዋቱ እዩ ጽቡቕ ናይ ምንባብ ልምዲ ዘለዎ ሞዴል አሕዋቱ እዩ ካብ ኩሎም ዓይነታት ምህሮ ስነ ፍልጠት ወይ ድማ ሳይንስ ከጽንዕ ይፈቱ መብዛሕትኡ ጊዜኡ ኣብ ምንባብ እዩ ዘሕልፎ ብርሃኔ ብደቂ ቤት ምህርቱን ብመምሃራኑን ኣዝዩ ተፈታዊ እዩ ኣብ ርእሲ መንፈዓቱ ድማ ቅኑዕን ንጹህን ሓቀኛን ለባምን በዓል ሕልናን እዩ ሰብ የኽብር እዩ በዚ ምኽንያት እዩ ድማ ሰብ ብጣዕሚ ዝፈትዎ ሰብ ብጠባይካ እዩ ዝፈትወካን ዘኽብረካን ብርሃኔ ናይ ብሓቂ ሓላፍነታዊ ሰብ እዩ ወለዱ ኣብ ልዕሊኡ ዘለዎም ተስፋ ብጣዕሚ በሪኽ እዩ በዚ ብሩኽ ውላዶም ኣዝዮም ሕቡናት እያቶም ዓወት ብሃንደበት ወይ ብዕድል ኣይመጽእን እዩ ጻዕርን ሓቦን
مسواتن يحتتيو مودأتا صعرام سب طرحيو زعوت برقص صعرام سب طرحيو زعوت كي صعركا زركب فري يلبون كل خاتكم كم برهان يقبركم كلنا كم برهان يقبرنا سسنا يتطعمون معهم. See you in the next video.